ነዊሕ ጉዕዞ። ሓቀኛ ዛንታ ቀዳማይ ክፋል። ጸሓፊ ጸገብርሃን ጎይትኦም፣ ኣንባቢ ደጀን ከሰተ። እቲ ቀደም ዝነበረ ሎሚ የለን። ቅድሚ 5 ዓመት ንሄለን ክፈልጣ ከለኹ፣ በቲ ኣብ ትምህርቲ ዝነበራ መንፍዓትን ንስድራኣን ፈለጥታን ብእትህቦ ክብርን እዩ። እንተ ሎሚ ግን ኣይግድንን። ኣብቲ ብብዝሒ ኤርትራውያን ስደተኛታት ከም መሰጋገሪ ዝጥቀሙላ ሃገር ግሪኽ፣ ምስ ሄለን ጎፍ ንጎፍ ኣብ ሓደ ቤት መስተ ብኣጋጣሚ ምስ ተራኸብና፣ እታ ቅድሚ 5 ዓመት ዝፈልጣ ሄለን ኣብ ገለ ሸነኻ ተቐይራትኒ ከም ዘላ ከረጋግጽ ግዜ ኣይወሰደለይን። እንተወሓደ ቤት መስተ ምእታዋ ከም ጽዩን ነገር ትወስዶ ብምንባራ፣ ሕጂ ኣብቲ ንሳ እትጽየኖ ቦታ ብርእሰ ምትእምማን ተኾይጣ ክሪኣ ምኽኣለይ፣ ንግምተይ ናብ ርጉጽነት ቀየርክዎ። እንታይ ደኣ? ቅድሚ ሰላምታ ሕቶ ኣቕረብኩላ። ኣብ ቤት መስተ ክትጸንሓኒ ትጽቢተይ ኣይነበረን። ቅድሚ ሰላምታ ድዩ? ዕትብ ኢላ ስርዓት ክተትሕዘኒ ፈተነት። ሰላም ዘይምባለይ ይቕሬታ፣ ግና፣ ግና ከም ዝተጋገኹ መረጋገጺ ወልደፍደፍ በልኩ። ብርግጽ ኣብ ዘይቦታኣ ምጽንሓ ድንግርግር ኢሉኒ ነበረ። ልዕሊ ብርካ ዝበጽሕ ኣከዳድናኣን ብዝተፈላለየ ሕብርታት ዝወቀበ ገጻን ንምጭውነታ ዝያዳ እኳ ኣጉሊሕዎ እምበር፣ ምስቲ ዝዓበየትሉ እሩም ኣካይዳ ግና ዝሳነ ኣይነበረን። እታ ብትሕትናኣ ዝፈልጣ ሄለን ኣብዚ ኣጋጣሚ ምሉእ ብምሉእ ተቐይራትኒ ነበረት። ሓቂ ንምዝራብ፣ ንስራሕ ኣመንዝራነት ተታሒዛቶ ኣላ ዝብል ግምት ክትል በለኒ። ካብቲ ቀደም ዝፈልጣ ብኣከዳድናኣን ዝነበረቶ ቦታን ብዓቢዩ ኣልኮላዊ መስተ ትሰቲ ብምንባራን ብውሽጠይ ዘምጻኽዎ ሓሳባት ናብ ልክዕነት ዝዛዘወ ክኸውን ተኽእሎ ኣሎ ኢለ ሓሰብኩ። ኣብ ዝተቐመጠትሉ ወንበር ኮፍ ብምባል ከዕልላ ወሰንኩ። ኣብቲ ፈለማ ስክፍታ ሓዊሳ ውሽጢ ከይኣተወት ክትዕለኒ እኳ እንተጀመረት፣ ስዒባስ እቲ ዝሓለፈቶ መስገደልን ዝወሰደቶ ምርጫን ልባ ከፊታ ክተውግዓኒ ብምጅማራ፣ ልበይ ብድንጋጸ ክምላእ ግዜ ኣይወሰደን። እታ ብትሕትናኣ ዝፈልጣ ሄለን፣ ሕፍረት ከይዓንቀጻ፣ ነቲ ብጸበባ ዝተኸበ ናይ ሓጺር ግዜ ጸገማታ ዓይኒ ዓይነይ እናጠመተት፣ ነቲ ንሳ ዝሓለፈቶን ተሕልፎ ዘላን ከተዘንትወለይ ጀመረት። ልብኻ ዝበልዕ ተንካፊ ዛንታ። መንእሰያት ክመሃርሉ ኣለዎም ብምባል ድማ ነቲ ተንካፊ ዛንታ ናባኹም ከብሎ መሪጸ ኣለኹ። ናይታ ብትምህርትን ትሕትናን ዝፈልጣ ዝነበርኩን ሕጂ ግና ጠቕሊላ ዝተቐየረትንን ሄለን ተኽለማርያም። ድሕሪ 5 ዓመት ኢና ኣብ ስደት ንራኸብ ዘለና። ኣብ ብዙሕ ነገራት ተቐይርክኒ። ሰላምታ ከየጽገብኩ ናብቲ ሕርኽርኽ ዝብለኒ ጉዳይ ኣተኹ። ኣብ ምንታይ ደኣ ተቐይረካ? ንሕቶይ ብሕቶ መለሰትለይ። ንኣብነት መስተ ክትሰትይን ኣብ ቤት መስተ ክትኣትውን ትጽቢተይ ኣይነበረን። ብዓቢዩ ኣብ ትምህርቲ ንፍዕቲ ኢኺ ነይርኪ። ኣብ ስደት ክርእየኪ ኣይተጸበኹን። ብቐጥታ ናብ ሕቶይ ኣተኹ። ይገርመካ እዩ። ኣዕሚቓ ኣስተንፈሰት። ሓንሳእ ሓንሳእ ኣብ ዓለም ከምቲ ንስኻ ትሓስቦ ወይ እውን ትምነዮ ኣይትኸይድን ኢኻ። ነናትካ ዕጫ ኢኻ ተልዕል። ብርግጽ ከምቲ ንስኻ ትፈልጠኒ የለኹን። ዝያዳ ተዘሪገን ካብቲ ልክዕ መስመረይ ኣንሸራቲተን እየ ዘለኹ። ሓንቲ ኢላ ዝጀመረት ጌጋ ካልእ ተወሳኺ ጌጋታት ተደሪብዎ ነኹልካ በብመዓልቱ ናብ ገደል የንሸራትት። ግዝእቲ ናይ ኣልኮላዊ መስተ ጥራሕ ዝኾንኩ ይመስለካ ኣሎ። ንመዓልቲ ሓንቲ ሹሻ ከይሰሓብኩ እንተውዒለ ነብሰይ ልክዕ ብገመድ ከም ዝተኣሰረ ተጠሚሩ እዩ ዝውዕል። በጃኻ ናተይ ዝገርም እዩ። ዘረባኣ ኣንጠልጢላ ኣትኪላ ጠመተትኒ። ኣብ ገጻ ዝደጉሕ ብርሃን እኳ እንተስተብሃልኩ፣ ልሳና ግና ካልእ ይብለኒ ነበረ። እቲ ታሪኽ ነዊሕን ዝተሓላለኸን እዩ። ምስ ሓንቲ ናይ ቀረባ መሓዛይ ዝተኣሳሰረ እዩ ድማ። ልክዕ 5 ዓመት ገይሩ ኣሎ። ኣብ ወርሒ ታሕሳስ ናይ 2014 እዩ። ሓንቲ ኣብ ሽወደን ትነብር ኣብ ካልኣይ ደረጃ መማህርተይ ዝነበረት ኣብ ፌስቡክ ይረኽባ እሞ ናብራ ኤውሮጳ ትኽክርዳዶ ሓቢኣ ብዛዕባ ጽባቐ ኤውሮጳ ደጋጊማ ክትዕለኒ ምስ ጀመረት ውሽጠይ ብቕንኢ ክሕመስ ይፍለጠኒ። ኣይትኣምንን ትኸውን፣ ወትሩ ብሉጽ ክዳውንቲ ተኸዲና ኣብ መሳጢ ቦታታት እናተሳእለት ክትሰደለይ ምስ ጀመረት፣ "ኤውሮጳ ኺዲ፣ ንሱ እዩ ናትኪ ዝበለጸ ቦታ፣ ካብ መሳቱኺ ኣጋይጺ" ዝብል ሓሳባት ክትል ክብለኒ ጀሚሩ። ቀትርን ለይትን ብዛዕባ ኤውሮጳ ጥራይ ኮይኑ ሓሳበይ። ትዝክሮ ትኸውን፣ ኣብ ትምህርቲ እምብዛ እያ ንፍዕቲ ነይራ። ተምሃሪት ራብዓይ ዓመት ኮሌጅ ማይ ነፍሒ እየ ነይረ። ዳርጋ ክምረቕ ዝተረፈኒ ኣይነበረን። ግና ነዚ ኩሉ ገዲፈ ናብራ ስደት ክብህግ ጀሚረ። ነቶም ካብ ሰብ ተማሂረ ኣብ ዝብጻሕ ክበጽሕ ትጽቢትን እምነትን ዝነበሮም ወለደይ ረሲዐ ካብ ትምህርተይ ክሃድም ጀሚረ። ኣብ ዝተፈላለዩ ቦታታት እናኸድኩ ብኸመይ ካብ ሃገር ይወጽእ ጥራሕ ክሓስብ ጀሚረ። ብዓቢኡ ከማይ ዝተማህሩ ለውጢ ከምጽኡ ይዕዘብ ብዘይምንባረይ ዝያዳ ንሓሳበይ ዘራጉድ እናኾነ እዩ መጺኡ። ዕረ እናጠዓመኒ ድማ ኣብ ወርሒ የካቲት ናይ 2015 ብመንገዲ ስግረዶብ ነቶም የሐንቂቖም ዘዕበዩንን ብሩህ መጻኢ ናተይ ዝጽበዩን ዝነበሩ ወለደይ ገዲፈ ብመንገዲ ስግረዶብ ናብ ሃገረ ሱዳን ከይደ። እቲ ዝዓበየ ጸገመይ ድማ ካብዚ እዩ ዝጅምር። ክትኣምኖ ዘጸግም ሽግር። ብትካዘ ስቕ በለት። ይሰምዓኪ ኣለኹ። ናብቲ ዝጀመረቶ መሳጢ ዕላል መለስክዋ። ይገርመካ እዩ። ነቲ ፍጻሜ ግዲ ዘኪራ ተመጣልዐት። ሱዳን ምስ ኣተኹ፣ እቶም ሒዞምኒ ዝኸዱ ደላሎ ሕሳብ ናይ መስገሪ ክሕውል፣ ማለት ክኸፍል፣ ምስ ኣዘዙኒ እምብዛ እየ ተጠላቕየ። እዚ ብዘይ ምኽንያት ኣይኮነን። ምኽንያቱ ክልተ ኣሕዋተይ ኣብ ወጻኢ ሃገር ኣለዉኒ። ቴድሮስ ኣብ ኣሜሪካ እዩ ዝቕመጥ፣ ሃብተ ድማ ኣብ ኖርወይ። ነዞም ክልተ ኣሕዋተይ ክኸፍሉለይ ምስ ሓተትክዎም፣ "ትምህርቲ ገዲፍኪ እንታይ ክትገብሪ መጺኺ?" ብምባል ንኣስታት ሓደ ወርሒ ምኽፋል ኣብዮምኒ። ኣብዚ ቦታ ዘሕለፍክዎ ማህረምቲ ኣነ ጥራይ እየ ዝፈልጦ። እቶም ኣሰጋገርቲ ቀልጢፎም ገንዘብ ክሕዙ ብምድላዮም ከም ሕሱም እዮም ገዲፎምኒ። ኣብ መወዳእታ ድማ የሕዋተይ ስለ ዝኸፈሉለይ ካብ መግረፍቲ ድሒነ ናብ ካርቱም ከይደ። ኣብዚ እውን ዓቢ ፈተነ እዩ ገጢሙኒ። ተቐዲሓ ካብ ዝነበረት ብርጭቆ ቢራ ጨለጠት። ዕረፍቲ ዘይህባ ሳትያኣ ንጸገማ ዘብርህ ነበረ። ናብራ ካርቱም ብዘይ መጠን ከቢድ እዩ። ስራሕ የለን፣ ሃሩር፣ ብዓቢኡ ንኤውሮጳ ክሰግር ዝነበረኒ ህንጥዩነት ቅልጥፍ ኢሉ ክሰልጠኒ ስለ ዘይከኣለ ጭንቀት ፈጢርለይ። ምስ ኣርባዕተ ኤርትራውያን ብሓባር ገዛ ተኻርየ ድማ ክቕመጥ ጀመርኩ። ምስተን ምሳይ ዝነበራ ኣዋልድ ብባህሪ ክንረዳዳእ ስለ ዘይከኣልና ዓቕለይ ስቕ ኢለ ክጽንቀቕ ጀሚሩ። ተስፋ ዘይብሉ ኣብ ገዛ እናበላዕኹን እናደቀስኩን ንግዜይ ብዘይጠቅም እናጥፋእኹ ዳርጋ 2 ዓመት ብዘይ ፍረ ኣሕሊፈዮ። ኣብ ዓመተ 2017 ግና ሓደ ሰብ ክትል ክብለኒ ጀሚሩ። ኣሕዋተይ ፕሮሰስ ነሳልጠልክለና እኳ እንተበሉኒ፣ ግዜ ስለ ዝነውሐ ናተይ ስጉምቲ ክወስድ ክንቀሳቐስ ጀሚረ። ብሰሃራን ማእከላይ ባሕርን ዘሎ መንገዲ ክፍትን እኳ ሓሲበ እንተነበርኩ፣ ንሱ ስለ ዝተዓጸወ ብመንገዲ ሓደ ሰብ ዘማኽረኒ ብመንገዲ ቱርኪ ናብ ሃገር ግሪክ ክሰግር እሞ ብኡ ገይረ ናብ ኤውሮጳ ክኣቱ ምኽሪ መጺኒ። ነዛ ምኽሪ ንምትግባር ድማ ክንቀሳቐስ ጀመርኩ። ጥራይ ይስለጠኒ እምበር ኩሉ ክፍትን ድልውቲ ነበርኩ። ሓንሳብ እሞ ንዘረባኣ ኮለፍክዎ። ንምንታይ ግና ኣሕዋትኪ ሓንሳብ ጽንሒ እናበሉኺ ዘይትጸንሒ? ኣብ ኣእምሮይ ዝመጸ ሕቶ ሓተትክዋ። ሓንሳብ እንተንቂድካ ጸገም እዩ። ኣብቲ ጸኒሐ ዘዕልለካ ናይ ቱርክ ዛንታ እውን ክንደይ ዕሽነት ክትሰምዕ ኢኻ። እንታይ ጸገም ኣሎ መስለካ? በዚ ኣላ መንገዲ እንተ ኢሎምኻ ስቕ ኢልካ ትኣትዋ። ነዛ ህይወትና እኮ ኢና ዘይንሓስብ ዘለና። ክንደይ ሰብ ድዩ ሕማቕ ኣሎ መንገዲ እናበልዎ ስቕ ኢሉ ድርግም ዝብሎ? ሽዑ ጥፍኣት ትስዕብ፣ ነዛ ነብስና ጽባሕ ብኻልእ መንገዲ ክትዕወት ምዃና እናፈለጥና ናብ ባሕሪ ድርግም ነብላ። ከምዛ ዘይትጠቅም። ኤውሮጳ ወይ እውን ኣሜሪካ ከይበጻሕካ ሞት ከም ዘሎ ንርስዕ ኮይና። ሓጺር ንሓስብ ኮይና በቃ። ክገርመካ፣ ኣብቲ ካብ ቱርክ ናብ ግሪክ መንገዲ ዘሎ ዕሽነት ክነግረካ እየ። ኣብ ኮንቲነር ተዓጺኻ እናኸድካ ከለኻ ሕጽረት ትንፋስ የጋጥም እሞ ስቕ ኢልካ ንዓና ይብሉኻ። ንምእታው ጥራይ ይሓስቡ። ከይኣተኻ ሞት እውን እኮ ኣሎ። ቅልጥፍ ኢልካ ክትኣቱ ኢኻ ትደሊ። መሊሰልካ ዶ? ዓይኒ ዓይነይ ጠመተትኒ። ብርግጽ ተመሊስለይ ኣሎ። ንቐጽል በሊ፣ ናይ ሱዳን። ንድሕሪት መለስኩዋ። ኣብ ሱዳን ናይ ጣዕሳ ፎርም መሊኤ ፓስፖርት ሒዘ። ብመንገዲ ሓደ ደላላይ ድማ 5,000 ዶላር ዝኸፍሎ ናብ ቱርክ ንምኻድ ምስ ሓደ ደላላይ ተሰማሚዐ። እቲ ክፍሊት ቱርክ ምስ ኣተኹ ዝኽፈል ብምዃኑ ሕጂ እውን ንኣሕዋተይ ከይነገርኩ ክኸይድ እየ ምስ ነብሰይ ወዲኤዮ። ኣብቲ ቱርክ ምስ ኣተኹ ንኣሕዋተይ ይነግሮም እሞ ንሶም ይኸፍሉለይ። በዚ ሕሳብ ተሰማሚዐ ፓስፖርተይ ነቲ ደላላይ ምስ ሃብኩ ኩሉ ሰሪሑ ንቱርክ ተበገስ ይብለኒ። ሽዑ ዝተሰማዓኒ ሓጎስ ክነግረካ ኣይክእልን በቃ። ሓጎሰይ ምቁጽጻር እየ ስኢነዮ። ዕላማይ ዝወቓዕኩ ኮይኑ ተሰሚዑኒ። ፍርቂ ኤውሮጳ በጺሐ ኢለ ተኣማሚነ። ምስ ሓጎሰይ ድማ ናብ ቱርክ ነቒለ። ኣብ ኣየር ተሰቒለ ኣኽመስሚሰ ግና እቲ ዘሰንብድ ዛንታይ ይጅምር ከም ዘሎ ኣይተረድኣንን። እንድዒ ወደይ ናብ ዝኸፍአ በቃ። ንብዓት ጸረር ኣበለት። ብፍላይ ናይ ዕለት 17 መስከረም 2019 ዝርስዖ ኣይኮንኩን። ዋታ ዝገርም እኮ እዩ። እንድዒ ወደይ እናኽትሰምዖ ዝመርር ዛንታ እዩ። ኣይከኣልኩን። ንብዓታ ዛረየ። ከቢድ ዛንታ ክትነግረኒ ምዃና ግልጺ ኮነለይ። ግና ክትዛረብ ዓቕሚ ሰኣነት። ነታ ዝጠቐሰታ ዕለት ዳግማይ ደገመትለይ። ብፍላይ ዕለት 17 መስከረም 2019 ኣይትኣምንን ትኸውን። በቃ ሕጂ ክገልጸልካ ኣይክእልን እየ። ግዜ ሃበኒ። ሕጂ እውን ዓቕሚ ስኢና ብንብዓት ተነኽነኸት። ኣነ እውን ኣባቢደ ነቲ ዝቕጽል ኣደንጻዊ ዝበለቶ ዛንታ ክሰምዕ ተጸበኹ። ይቕጽል።